በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ምስጋና ከጀመር ውዳሴ ከቀረብ መቅደስ ዳሴ አለና ይጠፋና ስሙተ ደግፍና ስደትና ነው ይሆዳሃይ ተጥፋና እሶ መሳናዩ ገለይ ጎደለና አለና ሕይወት ራሳይ ተፋና ሐና ከያፋ ሊቃነ አልቦ ቅድሜው ያሬድ ማህሌታት ክቡረ ዕድሜ ዘቤተ ክርስቲያን ዘደረሰ ወዘመመ ዝማሬ ዘአርያም ትርጉም ናይ ምንባረክ ሕጂ ፈሊጠዮ ምሕረቱን ሰላሙን አስተማቂረዮ ሃሌሉያ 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 ናምላኽ ምስጋና ብዝሕዩ ሓቂዩ መገዱ ነገስታት ናይ ምድሪ ኣብ ቅድሚኡ ስገዱ ኣይሓፍርን ኣነ ክምጽውዐይ ዘውትር ንቆምሸት ማርያመይ ምባለይ ማዕበል ናይ መከራ ኩሉ ሓሊፈዮ ሽግርን ፀበባን ናኸሰጊረዮ ተራጠሩ እንተ ኸሓሉኺ ከነግሪ ኣነስ እንግዳይ ክብርኺ ዘማሪት ልሳነይ ትትበቓብ ትንሓገይ ፍጥረታት ኩሎም ዘመስግኑኻ ብርኪ ኩሉ ዝሰግደልካ ቅዱስ እግዚአብሔር አምላኽ ዘለዓለማዊ ዝኾነ ክብርን ምስጋናን ንዓኻ ይኹን አሜን።